ውልቀ ሰባት ቅድመ መሰረት ምግባር በመንገድ ኦንላይን አታዊ ከመይ ከም ዝረኽቡ ኣየኖት ናይ ኦንላይን መንገድታት ይጠቕሙና ገንዘብ ንረክብ ከም ንኽእል እቲ ዝበለጸ መንገዲ ብቁልጡፍ ገንዘብ ንምርካብ ብኢንተርኔት እንታይ ከም ዝኾነ ገለውፂታውያን ስትራቴጂታት በመንገድ ኦንላይን ብቁልጡፍ ኣታዊ ንምርካብ ንጥቀመሎም መንገድታት ዝሓዘ እዚኦምን ካልኦት ሕቶታትን በዚ ቪድዮ መልሲ ክረኽቡ እዮም። ሰላም ሰላም ክቡራት ተዓዘብቲ ኣዶ ቻነል ሕዚ ድማ ሒዘልኩም ዝመጻኹ 7 መንገድታት በኦንላይን ገንዘብ ንረክበሉ ብቁልጡፍ ገንዘብ ክረክበሎም ንኽእል ሓበሬታ እሞ ቀጸልኩም። ቁጥር 1 ኣፍሌት ማርኬቲንግ ብኻልኦት ኩባንያታት ዝቐርቡ ፍርያት ወይ ኣገልግሎት ምልላይን በመንገዲ ኣፍሌት ሊንክ ብምግባር ነፍስ ወከፍ መሸጣ ኮሚሽን ምርካብ ዝስራሕ ስራሕ እዩ። ንኣብነት ኣፕወርክ ኣፍሌት ኣፕወርክ ንሰርሖ ኣፍሌት እንረኽቦ 70% ወይ ከዓ ብኮሚሽን መሰረት ጌርና 70% ክንረክብ ንኽእል ኢና። ንኣብነት 150 ዳክል ዶላር ተሰሪሕና 70% ናይዚ ናይ ምርካብ ዕድል ኣለና። ትዝናኣሰኻ 5% ናይ ምርካብ ዕድል ኣለና ማለት እዩ። ስለዚ ከም ትሪእዎ መጀመርያ upwork.com/affiliate program ኢልኩም ተኣትዩ። ስለዚ ሳይን አፕ ትብሉ ወይ ከዓ ቅድም ሕዚ እንተነይርኩም ሎጊን ትብልዎ ማለት እዩ። ስታርት ኤርኒንግ ዝብል ስራሕቲ ትጅምሩ ማለት እዩ። ስለዚ አፍሌት ፕሮግራም ዝብሃል ብኮሚሽን ስራሕ እዩ ማለት እዩ። ሳይን አፕ ዝብል እዚ መጽልኩም ፎርማት እዚ እዩ ማለት እዩ። ፓርትነር ፕሮግራም ዝብል ብዙ ፎርማት እዚ መሰረት ተዛሕተኩም ሕቶ መሰረት ጌርኩም ይሁን ትመልኡ በዚ መሰረት ጌርኩም ካ አፍሌት ፕሮግራም ናይ ባዕልኩም ተኸፍቱ ማለት እዩ። ተኻላይ fiverr.com እዩ። ፋይቨር አፍሌት ፕሮግራም ዝብሃል እዩ። ኣብ ፋይቨር አፍሌት ፕሮግራም ድማ ተመሳሳሊ ከም ኣፕወርክ ኮሚሽን እዩ። ፐርሰንት ዝኸፍለኩም ማለት ናይ ኮሚሽን ስራሕኩም ትሰርሑ። ስለዚ ካልኦቱ ዝሰርሕዎም ስራሕቲ ብምፍላጥ ወይ ከዓ ብምርኻብ እዩ ብፐርሰንት መሰረት ጌርኩም እዚ እውን fiverr.com ዛ ፓርትነርሺፕ ዝባር አፍሌት ኢልኩም ተኣትዩ ማለት እዩ። ኣብ ጉግል እንደትኩም ክትኣትዩ ከለኹም ሶስት ተሰርሕዎን ስቴፕ ኣሎ። መጀመርያ ሳይን አፕ ትገብሩ። ሳይን አፕ ምስ ገበርኩም እዞን ሕቶታት ይመጸልኩም ማለት እዩ። ጆይን ናው ዝብል ኢልኩም ተኣትዩ ኣብ ፋይቨር አፍሌት ማለት እዩ። ካብ ፋይቨር አፍሌት ምስኣተኹም ሳይን አፕ ዝብል ናይ ባዕሉ ፕሮሰስ ኣለዎ። ኣብ ጉግል ተኣትዎ ማለት እዩ። ስለዚ ኣብ ጉግል ምስኣተኹም ትረኽቦ እዩ ማለት ሳይን አፕ ጌርኩም ኣትዩ ምስኣተኹም ስራሕ ትሰርሑ ማለት እዩ። ተፋልጡ ሰፋልጥኩም ድማ ኮሚሽን ኢኹም ትረኽቦ። ኣብዚ ምንም ክእለት የድሊ ምንም ካል ዘድሊ። ስለዚ ጥራሕ ናይት ትደልይዎ ንሽ ምፍላይ ዘድሊ ማለት እዩ። መጀመርያ ንሽኩም ኢኹም ጥራሕ ክትፈልዩ ዝግበአኩም እንታይ እየ ከፋልጥ ዝግበአኒ እንታይ እየ ኣብነት ኣመሹ ማለት እዩ። ካልኣይ ፍሪላንሲንግ እዩ። ፍሪላንሲንግ ካ ነፃ ስራሕ ማለት እዩ። ነፃ ስራሕ ብጣዕሚ ዋፃይን ትምህርቲ ደረጃ ዘይሓትትን ኣብ ገዛኻ ኣብ ትርፊ ሰዓት ኣብ ስራሕኻ ኮይንካ ንምስራሕ ዕድል ዝህብ ብኢንተርኔት ገንዘብ ኣታዊ ንምርካብ ዝግበር ስራሕ እዩ። ዝተፈላለዩ ውፅኢታውያን ስትራቴጂታት ኣለዎ ማለት እዩ። ፍሪላንሲንግ ቅድሚያ ክትገብርዎም ዝግበአኩም ኣብ ፍሪላንሲንግ ሓደ ክእለትካ እንታይ እዩ ምፍላይ እንታይ ዓይነት ክእለት። ካልኣይ ፕላትፎርም ምምራፅ ንኣብነት freelancer.com upwork.com fiverr.com guru.com ዝብሃሉ ክትመርጽ ይግበአካ ወይ ክትምዝገም ዝግበአካ ማሳይን አፕ ትገብር ካብ ፕሮፋይል ምጠንካሪ ኣብ ፕሮፋይል ምተጠናሃርካ ደሞ ፖርቶፎሊዮ በአግባቡ ጽሕፍ ፖርቶፎሊዮ መሰረት ጌርካ ምውድዳር ይስኸውን ማለት እዩ። ካብኡ ቀጺሉ ትሰርሕዎ ዩቲዩብ እዩ። ኣብ ዩቲዩብ ዝተፈላለዩ ስራሕቲ ገንዘብ ንረክብ ንኽእል። ንኣብነት ስፖንሰርሺፕ፣ ሱፐር ስቲከር፣ አድ ሬቨኒው ምናልባት ኣብ ዓድና እኳ ብዙሕ ይፍለጥን መብዛሕትኡ ኣብ ቴሌቪዥን ዘፋልጥ ይኹን እምበር ኣብ ዩቲዩብ ከፋልጥ ዝኽእል እንተሃልዩ ክፍቲ እዩ ማለት ከተፋልጥ ትኽእል ኢኻ። ስለዚ ብሃ ደሞ ገንዘብ ትረክብ። ባይ ዘ ወይ ከመይ ጌርካ ዩቲዩብ ከም ዝኽፈትካ እዛ ቪድዮ እዚኣ ርእይዋ። ስለዚ እዛ ቪድዮ እዚኣ ርእይኹም ከመይ ዩቲዩብ ከም ዝኽፈት ንቐጻሊ በደንብ ጌርኩም ትርእይዋ ኢኹም ዩቲዩብ ከፊትኩም ትኸዲኹም ማለት እዩ። ስለዚ እቲ ሳልሳይ እዚ እዩ። እቲ ራብዓይ እንብሎ ከዓ ኦንላይን ቱተር እዩ። ብኦንላይን ቱተር መሃብ ወይ ከዓ ትምህርታዊ ምስራሕ እዩ። ኣብነት ኣብዚ ዝተፈላለዩ ስራሕቲ ክሰርሑ ክኽእሉ እዮም። ኣብ ኦንላይን ቱተር ብኢንተርኔት ትምህርቲ መሃብ ንኣብነት ላንጉጅ ሕዚ ንኣብነት ትግርኛ ናብ እንግሊዝኛ ናብ ትግርኛ
كمي خم ختمار كم تل كمي كم تمر أمحارية تشاينيش فرنس جرماني برتغال عربية بزح اسبانيش كتمهر تخيلها مالتي سلازي زيوم مسارت كيركا ويكا نيو على حدا خيلت مريزكا تمزجا مالتي امنت او tutor.com vipkid.com زبال شرحت زي او زي اتيخا استفال عليه بأونلاين كتسرح تخيل بتلي كا نممهران او زخونا سابجت كالت نتحليكم او زي كتسرح خول مالكم تشيك tutor.com vipkid.com مسرح يكا عليه مالتي سلازي او زي ام كتسرحو تخيل كبرات تعزبتي ادو channel من البات channel ويكعتي فيديو تفتي هو سبسكرايب شير كومنت ناقبركم شير كومنت كي ترسعوا سلازي اونلاين توتر نسخة ابزا حاشا خيلت تلكاف علني إلكا ويكا علني إلكي ابزا حسوكيو توتر بفيديو نقرزكا نعلم مقلحي سلازي اتناتك خا يريقوا يوم بفلاي ممهران زلخم اب سرحت زي بدن بختنطفو تخليهم نعمنت حدا ناي كيمستري مهور ويكا حدا ناي ريسيرش بزعبا تزمهرو بدن بغيرو نغيره نا يوتيوب نغيره نا فيديو نغيره كسرح يخلي مالتي سلازي بزي مسارات او اونلاين ناي مسرح بزح عدلات اللو مالتي سو زي عدل زي كعا ገንዘብ بقليلو ترهولو مالتي نياتو ممهران زلو او استفلالي سبجكت يمهريوم سو ناي جيوغرافي ناي بيولوجي ناي حساب ممهران نامهريوم يكون دامبر فيديو قريصوم اب يوتيوب ابلود انتغيروم ناب ገንዘብ يقير لو مالتي ازي خا غيزي يوسدن قلاليا نياتو فورمات داليخا فورمات مسارت غيركا ناب فيديو مقراصي فيديو خا نقرصلو نخيل ب سلكنا خنقرص نخلينا كاميرا يدلينا قليل سلازكونا مالس منياتو منم كاميرا سلازيد لينكا بقليلو كتسرحلو تخيل سلازكونا مالتي ስለዚህ ኣብዚ ክትነጥፉ ትኽእሉኹም ሶ ኣብዚ ተነጥፍኩም ከዓ ዝሓሸ ኣታው ክትረኽቡኹም ማለት እዩ ዝሓሸ ኣታው እንትረኽቡም ከዓ ዝሓሸ ኑሮ ናይ መንባር ዕድሉ ዝዓበየ ይኸውን ኣሎ ማለት እዩ ክቡራት ተዓዘብቲ ኣዶ ቻነል ምናልባት ኣብዚ ስፍሕ ዝበለ እንተደሊኹም ቱተር ፕሮግራም ተደሊኹም ብደንቢ ሕድሕድ ኣብዚኦም ተገሊጾም ዘለው ንባዕል ኣፍሌት ማርኬቲንግ ንባዕል ቱተር ከመይ ገይሩ ቱቶሪያል ስፍሕ ዝበለ ቪድዮ እንተደሊኹም ኣብ ኮመንት ጻሕፉለይ ሕድሕድ ኣበይ ከም ትረኽቡን ኣበይ ክትምዝገቡን እንታይ ከም ትሰርሑን ሕድሕድ ስፍሕ ዝበለ ክሰርሐልኩም ክኽእል እየ ማለት እዩ ስለዚ ሒዚ እስካ ሕዚ ዘሎ ቻነል 58% ከባቢ ሰብስክራይብ ዘይገበረ እሞ ሶ ሰብስክራይብ ሼር ኮመንት ከይረሳዕና ንኸይድ ማለት ሳልሳይ ወይ ከዓ ሓምሻይ ትራንስክሪፕሽን ወይ ትራንስሌሽን ትራንስክሪፕሽን ወይ ትራንስሌሽን ኣብዚ ሕዚ ሰዓት ቋንቋ ወይ ደግሞ ዝተፈላለዩ ስራሕቲ ትራንስክራይብ ናገርካ ገንዘብ ክትረክብ ትኽእል ኢኻ ማለት እዩ ንኣብነት ቪድዮ ሰሚዕካ ትራንስክራይብ እንድሕር ጌርካ ሓንቲ ቪድዮ ኣብ ሰማዕካዮ ድምፂ 0.6 ንሓንቲ ደቂቃ እንተተኸፊልካ መዓልታዊ 2 ሰዓት እንተሰሪሕካ ሰዓት $2 ትረክብ ማለት እዩ ስለዚ ኣብ ወርሒ ድማ ናብ $200 ትረክብ ሶ $200 ናይ ምርካብ ዕድል ኣለካ ስለዚ ትራንስሌት ኣብ ትገብረሉ ከዓ ላንጉጅ ቻይኒስ ናብ ትግርኛ ትቀይር ትኽእል ኢኻ ትግርኛ ናብ ቻይኒስ እንግሊዝኛ ናብ ቻይኒስ ዝተፈላለዩ ብቻ ክእለት ኣብ ዘለኩም እንግሊዝኛ ይኩን ክእል ትግርኛ ይኩን ክእል ሶ ዝተፈላለዩ ላንጉጅ ተጠቂምኩም ናይ ምቅያር ኣብ ስራሕቲ እዚ ከዓ ኣብ ፋይቨር ከይድኩም ክትምዝገቡ ትኽእሉ ኢኹም እዚ ክእለት ኣለኒ ኢልኩም ማለት ሶ ወይ ከዓ ኣብ rev.com ኣብ transcribebemi.com ኣብ scribeme.com ካልእ ከዓ ኣብ ጉግል ነዚ ስራሕቲ እዚ ክሰርሑ ዝኽእሉ ብምእላሽ ወይ ከዓ ኣለሻ ብምግባር ክትረኽቡ ትኽእሉ ኢኹም ማለት እዩ ስለዚ ትራንስክሪፕሽን ወይ ከዓ ትራንስክራይብ ትራንስሌሽን ብጣዕሚ ኣብዚ ሕዚ ሰዓት እናተሰርሐሉ እዩ ዝርከብ ማለት እዩ ዝኾነ ፕሮጀክት እንተመፅኡ ብእንግሊዝኛን ትግርኛ ቀይረና ዝብል ልምዲ ዘለዎ ዝሰርሕ እዮም ዘሳትፉ ማለት እዩ ስለዚ ንኣብነት ብደንቢ ኣብ ፋይቨር ብጣዕሚ ይስርሐሉ እዩ ብዙሕ ኢትዮጵያውያን ብዙሕ ተጋሩ ብዙሕ ኤርትራውያን ኣብዚ ይነጥፉ እዮም ኣብ ትርጉም ማለት እዩ ትግርኛ ናብ እንግሊዝኛ
ትግርኛ ናብ አምሓርኛ አምሓርኛ ናብ እንግሊዝኛ አምሓርኛ ናብ ትግርኛ ስራሕቲ እዚ ይስራሕ እዩ ማለት እዩ ስለዚ ንስኹም ከ ስራሕቲ እዚ መሰረት ገይርኩም ንኽትሰርሑ ይዕድመኩም ማለት እዩ ሶ ኣብዚ ግን እንታይ ዘድልየኩም ሓደ ኣታዊ ዝረኸብኩሞ ፔፓል ወይ ከዓ ገንዘብ መቐበሊ ማለት እዩ ስለዚ ብቐጥታ መቐበሊ ፔፓል አካውንት የድልየኩም እዩ ካልኣይ ማስተር ካርድ አካውንት እውን የድልየኩም ንኣብነት ኣነ ሕዚ ኣብዚ ይሰርሕ እየ ኣብዚ ትሪእዎ ዘለኹም ኣብዚ ፋይቨር ይሰርሕ እየ ሶ ኣብዚ ፋይቨር እዚ ዝሰርሐሉ ሓደ ናይ ትርጉም እዩ ማለት እዩ ሶ ብኸመይ ከም ዝስራሕ ምናልባት ከመይ ኢና ክንምዝገብ ንኽእል ዝብል ሕቶ እንተሃልይኩም ኣብ ኮመንት ጻሕፉለይ ፋይቨር ከመይ ከም ትምዝገቡ እንታይ እዮም ክትገብሩ እንታይ እዮም ዘድልየኩም ዝብል ብደንቢ ክሰርሐልኩም ክል ይወጻል ቪድዮ ማለት እዩ ተይኮን ግን ሃይላይት ስለ ዝኾነ እዚ ኣብዚ ብዙሓት እዮም ዝሰርሑ ዘለዉ እንግሊዝኛ ናብ ጀርመን ክትቀይር ትኽእል ኢኻ ዝብል እዩ ማለት ካሊእ ብሎግ እዩ ኣብ ብሎግ ዝተፈላለዩ ስራሕቲ ክሰርሕ ትኽእል ኢኻ በተለይ ናይ ኣርቲክል ናይ ምስራሕ ክእለት ዘለካ እንተኾይኑ ኣርቲክል ናይ ምፅሓፍ ክእለት ዘለካ እንተኾይኑ ኣብዚ ዌብሳይት የድልየካ ሓደ ኣብቲ ዌብሳይት ደግሞ ሲኦ ዝበሃል ኣሎ ሰርች ኢንጂን ኦፕቲማይዜሽን መሰረት ጌርካ ፍርያት ወይ ከዓ ኣገልግሎት ምፍላጥ ማለት እዩ ካልኣይ ከዓ ኣርቲክል ትፅሕፉ ኣብቲ ኣርቲክል ትፅሕፍዎ እቲ ኣርቲክል ንሱ ዝሓሸ ተነባቢነት ተረኺቡ ተኸፋላይ ትኾኑ ማለት እዩ ስለዚ ኣብ ብሎግ ዝሓሸ ልዑል ፅሬት ዘለዎም ትሕዝቶ ወይ ከዓ ኮንቴንት ክፍጠር ክኽእል ንኣብነት ኮፒራይቲንግ ከመይ ክንፅሓፍ ኮፒራይቲንግ ኢሜል ማርኬቲንግ ከመይ ክንፅሓፍ ኮንቴንት ራይቲንግ ከመይ ከምፅሓፍ ክፅሕፉ ትኽእሉ ኢኹም ኣብቲ ሲኦ ወይ ድማ ኣብቲ ዌብሳይትኩም ማለት እዩ ብሎገር ኮይንኩም ሓደ ኮንቴንት ኣርቲክል ፀሓፋይ ኮይንኩም ከመይ ከምዝፅሓፍ ድሮፕ ሺፒንግ ባዕርሱ ከመይ ክንፅሕፍ ከም ንኽእል ወይ ከዓ ኣብ ኢንተርኔት ገንዘብ ብኸመይ ክረክብ ንኽእል ዝብል ፅሑፍ ብፅሑፍ ፅሒፍኩም ካሊእ ክሪኦ ከሎ ክንብቦ ከሎ ንዓኹም ገንዘብ ይኽፈለኩም ማለት እዩ ስለዚ በዚ መሰረት ጌርኩም ገንዘብ ተኸፋላይ ትኾኑሉ ዕድል ብጣዕሚ ዝሰፍሐ እዩ ማለት እዩ ስለዚ ክብራት ተዓዘብቲ ኣዶ ቻነል ኣብዚ ስራሕ እዚ ክንነጥፍ እዩ ዝግበአና ጊዜና ኣብ ዘይኮነ ስራሕቲ ካብ ምውዓል ጊዜ ቴክኖሎጂ ስለ ዝኾነ ኣብቲ ጊዜ ቴክኖሎጂ መሰረት ጌርና ስራሕትና ብኣግባቡ እንተሰሪሕና ዝሓሸ ስራሕ ናይ ምርካብ ዕድል ለና ማለት እዩ ካሊእ ሻብዓይ ድሮፕ ሺፒንግ እዩ ድሮፕ ሺፒንግ ዝኾነ ይኹን ንብረት ከይሓዝካ ናይ ኦንላይን ድንኳን ወይ ከዓ ሾፕ ኢኮመርስ ሞዴል እዩ መጀመርያ ንች ክትመርፅ ኣለካ ኣብዚ ንች ዘይመረፅካ ምስራሕ ብጣዕሚ ከቢድ ስለ ዝኾነ ማለት እዩ ካልኣይ ተኣማናይ መቕረብቲ ዝበሃል ምምራፅ እዩ ንኣብነት ኣሊ ኤክስፕሬስ ኢልኩም ኣማዞን ኢልኩም ኣሊባባ ኢልኩም እዚኦም ተኣመንቲ ዝኾኑ ማለት እዩ እቶም ንጥቀመሎም ፕላትፎርም ዝበሃሉ ከዓ ሾፒፋይ ከእምነት ከምቲ ሕዚ ኣብ ትሪእዎ ዘለኹም ኣብቲ ዲስፕሌይ ማለት እዩ ሾፒፋይ ንሱ እውን ስቶር ትፈጥር ዘን ስቶር ፈጢርካ ኮኔክት ምስ ኣሊባባ ኣሊ ኤክስፕሬስ ኣማዞን ኮኔክት ገብሮ ተተሓሓዞ ማለት ተኣሳስሮ ማለት እዩ ምስ ኣተኣሳሰርካ ኮሚሽን ካትረክብ ኣብዚ መፅኡ ክሊክ ዝገበረ ወይ ዓድና ብዝኸ ስለዘይ ተለመደ እምበር ኣብ ውጭ ዓዲ ብኦንላይን ይዕደጋ ስለዚ ካብኻ ዝገዝኦ ብቐጥታ ኣሊባባ እንተኾይኑ ወይ ኣሊ ኤክስፕሬስ እንተኾይኑ ብቐጥታ እንታይ ይገብር ማለት ይልእኸልካ ኮሚሽን ትረክብ ንስኻ ከዓ ማለት እዩ ስለዚ እቲ ዲፈረንስ ይኽፈለካ ኣሎ ማለት እዩ ኦንላይን ሕትመት ትሰርሕ ትኽእል ኢኻ ኣብ ሾፒፋይ ከመይ ክትምዝገብ ከም ትኽእል እዩ ዘርኢ ዘሎ ሙሉእ ኮርስ እንተደሊኹም ኣብዚ ክትብሉ ትኽእል ኢኹም ተፈቲኹምና ሰብስክራይብ ሸር ግበርዋ ሕቶ እንተሃልዩካ ኮመንት ጻሕፉለይ ብጣዕሚ እየ ዘመስግን